ከመይ ትውዕሉ ክቡራትን ክቡራትን ሰማዕትና? ዕለታዊ ዜና ስፖርት እንሆ፣ ምክትታልኩም ብኽብሪ ንዕድም። ኣሰልጣኒ ቶተንሃም ጆሴ ሞሪኖ ኣብዚ ናይ ጥሪ መስርሕ ምስግጋር ተጻወትቲ ክልተ ኣጥቃዕቲ ከፈርም ከም ዝኾነ ኣፍሊጡ። እዚ ኣሰልጣኒ ኣጥቃዒ ናይታ ጋንታ ዝኾነ ሃሪ ኬን ንንውሕ ዝበለ ግዜ ካብ ጸወታ ብምርሓቕ እዩ ናብዚ ውሳነ ኣትዩ ዘሎ። በዚ መሰረት ኣብ ዓይኒ ናይዛ ክለብ ኣትዮም ካብ ዘለዉ ኣጥቃዕቲ ኣጥቃዒ ክሪስታል ፓላስ ቤልጅማዊ ክሪስቲያን በንተከ፣ ኣጥቃዒ ናፖሊ ስጳኛዊ ፈርናንዶ ሎሬንተ ከምኡውን ኣጥቃዒ ኤሲ ሚላን ፖላንዳዊ ክሪስቶፍ ፒያቴክ ምዃኖም ኢንዲፐንደንት ኣፍሊጣ ኣላ። ኣጥቃዒ ባየር ሙኒክ ጀርመናዊ ቶማስ ሙለር ኣብታ ክለብ ን20 ዓመት ድሕሪ ምጽንሑ ካብታ ክለብ ክወጽእ ምዃኑ ዘ ሳን ኣፍሊጣ። በዚ ድማ እንግሊዛዊት ክለብ ማንቸስተር ዩናይትድ ኣብ ክራማት ነዚ ወዲ 30 ዓመት ኣጥቃዒ ናብ ሜዳ ኦልድ ትራፎርድ ንምስግጋር ተዳልያ ከም ዘላ ሓቢራ ኣላ። ኣስቶን ቪላ ንወዲ 37 ዓመት ናይ ቅድም ሃላዊ ልዳት ሊቨርፑል ፔፐ ሬና ብልቓሕ ካብ ኤሲ ሚላን ከም ዘፈረመቶ ጎል ኣፍሊጣ። እዛ ክለብ ንቀዳማይ ሓላዊ ልዳታ ቶም ሂቶን ነዚ ዓመተ ውድድር ብሰንኪ ዝገጠሞ መስበርቲ ድሕሪ ምኽሳራ ነዚ ገዲም ስጳኛዊ ሓላዊ ልዳት ትፈርሞ ዘላ። ፔፐ ሬና ካብ 2005 ክሳብ 2013 ምስ ሊቨርፑል ብምዃን 394 ጸወታታት ምክያዱ ዝፍለጥ እዩ። ናይ ማእከል ተኸላኻሊ ክለብ ፓሪስ ሴን ጀርሜን ማርኪኖስ ምስታ ክለብ ክሳብ 2024 ዝጸንሕ ሓድሽ ውዕል ከም ዘሐደሰ እታ ክለብ ኣፍሊጣ። እዚ ወዲ 25 ዓመት ብራዚላዊ ተኸላኻሊ ኣብ 2013 ካብ ክለብ ሮማ ናብዛ ክለብ ዝተጸንበረ ኮይኑ 271 ጸወታታት ምስዛ ክለብ ብምክያድ 14 ዓበይቲ ዋናጩ ምዕታሩን ናይ ጸወታ ዘመኑ ድማ ምስዛ ክለብ ክዛዝሞ ከም ዝደልን ምሕባሩ እዛ ማዕከን ዜና ኣፍሊጣ ኣላ። መራሒት ላሊጋ ባርሴሎና ንኣሰልጣኒያ ኤርኔስቶ ቫልቨርደ ብምስጓግ ብናይ ቅድም ኣሰልጣኒ ሪያል ቤቲስ ኪክ ሴቴን ከም ዝተካእቶ ወግዓዊ መርበብ ሓበሬታ ናይታ ጋንታ ኣፍሊጡ ኣሎ። እዚ ኣብ 2017 ናብዛ ክለብ ዝተጸንበረ ኣሰልጣኒ ኣብ ዝተፈላለየ ዓበይቲ ውድድራት ብሰንኪ ዝገጠሞ ስዕረት እዩ እዛ ክለብ ናብዚ ውሳነ በጺሓ ዘላ። ሓድሽ ኣሰልጣኒ ኮይኑ ዘሎ ኪክ ሴቴን ክሳብ 2022 ዝጸንሕ ውዕል ምስዛ ክለብ ኣትዩ ኣሎ። እንተኾነ ግን መርበብ ሓበሬታ ESPN ከም ዝሓበረቶ ባርሴሎና ዝኾነ ኣማራጺ ኣሰልጣኒ ምስ ትረክብ ናይዚ ኣሰልጣኒ ዕምሪ ክሳብ ናይዚ ዓመተ ውድድር መወዳእታ ምዃኑ እያ ኣፍሊጣ ዘላ። ኣትለቲኮ ማድሪድ መስርሕ ምስግጋር ኤዲሰን ካቫኒ ምስ ዘይሰልጣ ንኣጥቃዒ ኣርሰናል ፈረንሳዊ ወዲ 28 ዓመት ኣሌክሳንደር ላካዜት ከም ቀዳማይ ታርጌት ጌራ ትሰርሕ ከም ዘላ ዘ ኤክስፕረስ ኣፍሊጣ። ናይጀርያዊ ወዲ 62 ዓመት ቢልዮነር ኣሊኮ ዳንጎተ ኣብ 2022 ንክለብ ኣርሰናል ምግዛእ መደብ ከም ዘለዎ ኢቭኒንግ ስታንዳርድ ኣፍሊጣ። እምበኣርከስ ክቡራት ሰማዕትና ዕለታዊ ዜና ስፖርት ኣብዚ ተዛዚምና ኣለና።